ስለዚ ውድብ ንምድሓን፣ ህዝቢ ንምድሓን፣ ህዝብና ኣብ ሽግር እዩ ዘሎ። ኣብ ሽግር ምህላውስ ንዓይ መፂኦም ይነግሩኒ። እዚ ሰብዚ ግን 1 ሚልዮን ትግራዋይ ኣይጠፍአን፣ ንኣና ካብ ስልጣን ንምውራድ ዝግበር ፀለመ እዩ ኢሉ። ዶክተር ኢልካ ምፅዋዕ እንታይ እዩ ፀጊሙካ ሕጂ ንስኻ ማለት እዩ? መኽፈሊ ዕዳ እኮ እያ ትኾን ዘላ ትግራይ። እዚ እኳ ግልፂ እዩ፣ ምንም ዋላ ሓንቲ ነገር። ዶክተር ኣብርሃም፣ ካብ ሕዚ ክንለዓል ኣለና። ምን ናብ ጣዖትነት ተቐይራ እያ። ኩሎም ፀላእቲ ኩሉ ግዜ ብማዕዶ እናጠመቱ ኣሎ። ስነ ጥበብ ማለት ተጓዕዋዓሉ ኣሎ። ስነ ጥበብ ማለት ንኻሊእ ጥብቅና ትቆመሉ ኣሎ ማለት እዩ። ስለንን ገመድን ተጠሚሮም ክመፁ እዮም ናባኹም። ካብ ዓዲ ሕጊ ናብ ሕጊ ኣልቦነት። ህዝቢ ኤርትራ ንነፃነቱ እዩ ተቓሊሱ፣ ምሳና ኮይኑ ተቓሊሱ። መን ኢና ንሕና? ናይ ባዕልና ፀብሒ እስቲ ንሕና። መፂኡስ ካብ ውሽጥን ካብ ደገን ንዝመፅእ ጥቕዓት ክከላኸል ይኽእል እዩ ተባሂሉ ብጀነራል ፃድቃን ክዝረብ ምስማዐይ ንኣይ ብጣዕሚ መሕፈሪ እዩ። እዩ ዝሓትት። ሕጂ ካብ ተሓታትነት ናይ ምምላጥ ስራሕቲ ድማ ኩሎም እዮም ዝሰርሑ ዘለዉ ማለት እዩ። ኩሎም እዮም። 30ን ገለን ዓመት ብኸምዚ ናይ ሻዕብያ ዓይነት ኣመፃፅኣ። እንታይ እዩ ዝበሃል? ስጢሓ ገዲፋ ስቑል ተማዕዲ ድዮም ዝብሉ እቶም ወለድና? ስቑል፣ ስቑል ጸላኢኻ ይሰቐል። ሶሻል ቤዝ ናትካ ረሚስካ፣ ኣጥሚኻ፣ ጨቂንካ ሓላው ናይ ቀርኒ ኣፍሪቃ ልኡላውነት ወይ ናይ ኣፍሪቃ ልኡላውነት ክትከውን ኣይትኽእልን። ናብ ናይ ሎማዓንቲ ቪድዮ ክንከይድ ኢና። ክቡራትናን ፍትዋትናን ሰላምታ ኣይረሳዕኹን። እንኳዕ ብደሓን መጻኹም እየ ዝብለኩም ማለት እዩ። ኣነ ብወገነይ እግዚኣብሔር ይመስገን ሰላም ኣለኹ፣ ደስ ኢሉኒ ኣሎ። ናብ ናይ ሎማዓንቲ ርእይቶ ክንከይድ እንዲና። ሃፒ ክሪስማስ፣ ሃፒ ክሪስማስ ኣፎም ብሬ፣ እንኳዕ ኣብጽሓካ። ርሑስ በዓል ልደት ንኹላህና፣ ምስ ስድራኻ፣ ምስ ፋሚሊኻ። ኣታ ወዲ፣ ከመይ ዝኣመሰሉ ጭዋ ጭዋ ዝኾኑ ተኸታተልቲ ከም ዘለዉና ኣነ ብጣዕሚ እኮ እየ ዝገረም ዘለኹ። እሰይ፣ ኣንታ ዕልል። ናይ 21 ክፍለ ዘበን ሰብ። ይመቸኻ ወዲ ዓደይ፣ ይመቸኻ። CGGFGEXF። ዋ፣ ኣታ ትሹም፣ ኣታ ወዲ። እስከ ኣድጊ ንሓመዱ ጆን ብላክ ብደውካ ሜትካ ክክክክክ ኢልዋ ማለት እዩ። ሽሙ ኸዓ ዮሃንስ በረኸት ወይለከይ፣ ክልተ ተቓረንቲ ዮሃንስ ማለት እዩ። ሓራይ እምበኣር ጆን ብላክሲ ማለት እቲ ዘለዎ ኩነታት ን5 ዓመት ን3 ዓመት በቲ ዝነበሮ ዕድመ ሰብ ክእሰር ብጣዕሚ ከቢድ ነገር እዩ። ማለት ሕልና ግብር ኣቢሉ ንነገራት ኣስተውዕል ኣቢሉ እንተዝኣትዎም ነይሩ ከመይ ዝኣመሰለ ውሕሉል ተቓላሳይ ይመስለካ። ብዙሕ ነገር ዘሕለፈ እዩ። ብዝኾነ ግን ኣትይዋ መዋፅኦ ይፍጠረሉ እዩ ዝበሃል። ፈጣሪ ኩላህና ናበይ ከም ንኸደን ይፍለጥ። ገነት ሃይለ ልክዕ ከም ሹማ ገነት ሽኮር ላይክ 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 ጌራቶ እያ ትኸይድ ማለት እዩ። እቲ ላይካ ክፅብቕ ሰለስተ እዮም። ናማስቴ ባቡጂ ይብል እቲ ሓደ ማለት ሰለስተ እዮም። ናማስቴ ማለት እንታይ ማለት እዩ? ኣታ ዘይትፈልጦ እኮ እዩ ዝመስለካ እምበር ኣብ ውሽጥኻ ንዘሎ ሓይልስ ይሰግድ ድዩ ዝበሎ? ኣብ ውሽጥኻ ንዘሎ መለኮትስ ኣይገብር ማለት እዩ። ይሰግድ ኣለኹ። ዝገርም ሰላምታ ኣታ ናማስቴ። ንኹልኹም ርእይቶ ንዝሃብኩምና ኣዝየ ኣዝየ ዘመስግን የቐንየለይ ክብለኩም እየ ዝደሊ ማለት እዩ ክቡራትን ፍቱዋትን። ናብ ናይ ሎማዓንቲ ቪድዮ። ሕጂ እውን ህዝብና ሓራ ኣይወፀን፣ ሉዓላውነትና ኣይተረጋገፀን። ፈቐዱ ህዝብና ተበቲኑ እዩ ዘሎ፣ ተመዛቢሉ፣ ተሰዲዱ፣ ኣብ ዘለዎ እውን ከፊእዎ እዩ ዘሎ። እቶም ኣገደስቲ መሰረታዊ ሕቶታት ናይ ህዝብና ገና ኣይተመለሱን። ኣብ ልዕሊ እዩ ናይ ኣመራርሓ ሽግር ተደሪቦ፣ ፀገም ኣብ ልዕሊ ፀገም ተደራሪቡ እዩ ዘሎ። ስለዚ ውድብ ንምድሓን፣ ህዝቢ ንምድሓን፣ ሕዚ እውን ክንመኻኸር፣ ሕዚ እውን ስልታትና ኣመዓራሪና ብዝበለፀ ሰላማዊ ፖለቲካዊ ቃልስና ነካይድ፣ ህዝብና ክነድሕን፣ ህዝብና ክነድሕን፣ ውድብና ክነድሕን ክንራኸብ ስለ ዘለና ኢና ተኣኪብና ዘለና። ሓራይ፣ ኣይ ጽቡቕ፣ ኣየመሓይሹን ኣመሓይሾም ከኣ። ሓደ ዝኾነ ዝፈልጦ ሰብ ኣሎስ፣ ከመይ ደሓን ዲኻ ቀኒኻ፣ ጽቡቕ ዶ ቀኒኻ እንተልካዮስ፣ ደሓን ኢና፣ ግን ድማ ደሓን እውን ኣይኮናን ይብል ነይሩ ቀደም ማለት እዩ። ኣታ እዚ እንታይ ዕንክሊል ዝኾነ ሰብ ንብል ነይርና። ሕጂ ግን እታ ትርጉማ ተረዲኣትኒ። ኣየመሓይሹን ኣመሓይሾም ከኣ ኢና ንብሎም ዘለና ማለት እዩ ነዚኦም። ንምንታይ ደይትብሉን ክቡራትን ፍቱዋትን? እታ ዘመሓይሽዋ ነገር ሰላማዊ ቃልሲ ይብሉ ኣለዉ። ንሳ ጽብቕቲ፣ ፈቲና ኣለና ማለት እዩ። እታ ዘየመሓይሽዋ ኸ? እቲ ህዝብና ኣብ ሽግር እዩ ዘሎ። ኣብ ሽግር ምህላውስ ንዓይ መጺኦም ይነግሩኒ። እሂ፣ ኣነ እኮ ዩትዩበር እየ፣ ኣቦ ወንበር ዶ መሲሉ እዮም። ኣታ ንገሮ። ዋይ፣ ኢሉ ይርእየኒ ኣለዉ እዚ ኸዓ መጺኡ። እስኪ ስምዓዮ እዚ። እንታይ በለ? ኣመራርሓ ውድብ ናጽነት። ካሊእ ተቐይሩ ድዩ እቲ ሰብኣይ? እቲ ሓደ ኸናብ ኸይዱ፣ እቲ መሓሪ ዮሃንስ ዝበሃል ነበረ። እዚ ድዩ ክመርሕ? እስኪ ንስኹም ሰምዓካ። ህዝቢ ትግራይ ተረሲዑ እዩ። ኣብ ሕልንኦም የለን። እቲ ብሄራዊ ክድዓት ተፈፂምና እዩ። ተኸዲዕና ኢና። ብስሩ ጀኖሳይድ እውን። ጀኖሳይድ ኣብ ትግራይ ከም ዝተፈፀመ እውን ከዲዖም እዮም። ኣብነት፣ ንሓደ ሓደ ሻብ ሓፈሻዊ ዘረባ ክመስል ስለ ዘይብሉ ኣብ ናትና ኣቐመጥና ክንከድ ኣለና። ደብረፅዮን፣ ደብረፅዮን። ዋይ ኣንታ ዘንጠልካ ይዘንጠልካ ታር ባዕለገ ህዝቢ ባዕለገ ኢሉ። ስማዕ ነግረካ፣ ደሓን ሓደ ሓደ እኮ ማለት እዩ ድንቁርና ኣብ ዓድና በቃ ትትከል። ፈላጢ ምሁር እየ እሂ ዶክተር ኢልካ ምፅዋዕ እንታይ ፀጊሙካ ሕጂ ንስኻ ማለት እዩ? ንስኻ ወዲ ትግራይ ኮይነስ ንትግራይ ፓርቲ ኣጣይሸስ ክመርሓ እየ ትብል ኣለኻ፣ ግን ባህሊ ትግራይ ኣይትፈልጥን። ክብረት ንዝግብኦ ክብሪ፣ ግብሪ ንዝግብኦ ግብሪ እዮም ዝብሉ ተጋሩ። ተረዲእካ? ሱ ኢልካ ደብረፅዮን ኣብዚ ብሓንቲ እንታይ እዩ ዝበሃል፣ ዘይተኸደነ መሶብ እንጀራ ሒዝካ እንዳጎየኻ ዝዓበኻ ንስኻ ስዲ ከመይ ጌርካ ንሰብ ተመሓድር? ክነግረካ፣ ፖለቲካ ካሊእ ጉዳይ እዩ፣ ፍልጠትካ ካሊእ ጉዳይ እዩ፣ ክእለትካ ከም ካሊእ ጉዳይ እዩ። ኣነ ብዕድመ ዝዓብየኒ ሰብ እንተመፅዩ ንሶም እየ ዝብሎ። ዋላ ክፀርፈኒ ክንሻማገል፣ ዋላ ቅድሚ ሕጂ ወቂዑኒ ኣብ ሽምግልና እንተኮይኑ ንሶም እዮም ወቂዖምኒ እዩ ዝበሃል። ንሱ ይወቂዑኒ ደብረፅዮን እኒኻ ኢሉ ማይ ቀዲሑ ዘምፆ መሲልካ ክንደይ ኣሳይመንት ሰሪሑኒ። ኣሽበያዳ ናቱ PhD ናተይ ቀዳማይ ዲግሪ ዝረኸብ ኩሉ መከራ ኣነ እየ ዝፈልጦ። ኣድግማ ንወዳ ህይወት ታሪኻ ትነግሮ ነይራ። ስምዓኒ፣ ዘይጠረጥናሉ ዓቐበት የለን ዝወደ ኢላቶ ይበሃል። ስማዕ ለብም ስኢልኩም ኣይትዘንጥሉ። ከምዚ ጌርካ ሕጂ ንስኻ ተዛሪብካስ ዳሕራይ ከዓ እቶም ወለድና ክሰምዑኻ እሞ ኣሚኖምኻ ፖለቲካ ክሰርሕ ኢሎም ክቡኻ። ቆልዑት እንዲኹም ኮይንኩም ናጨኒቑና እኮ እዩ። ክገድፎ ዶ እቲ ሪኣክሽን ወዲ ሪኣክሽን ኣብ ካሊእ ነገር ክኣቱ? ዘይንሳቶምስ ኮምፒተር ሳይንስ ተማሂሮም ድዮም ናብዚ ኣትዮም ዘለዉ? ክኣቱ ዶ? ክሸጣ ዶ ዝሓልና? ኣይኮነትን። ሚካኤል ነዚ ትግራይ እናመርሐ ዝፀንሐ ሰብ እዩ። ሕዚ እውን ስልጣን ደልዩ ብዙሕ ተሓታተል ዝበለ ሰብ እዩ። እዚ ሰብ እዚ ግን 1 ሚልዮን ትግራዋይ ኣይጠፍአን፣ ንኣና ካብ ስልጣን ንምውራድ ዝግበር ፀለመ እዩ ኢልዎ። ደሓን ኣነ ግን እኮ ማለት እዩ በዓል ንስኻትኩም ሲ መጉባዕባዕቲ ምዃንኩም ብጣዕሚ እዩ ዝገርመኒ። ብዙሓት ሰባት የርኢ። ዶክተር ቢንያም ተወልደ ዝበሃል ኣሎ፣ ከምኣ ኢሉ ተዛሪቡ ክፅናዕ ኣለዎ ረ ኢሉ። ናቱ ይሓይሽ፣ ሓሰት እኮ ኣይበለን ንሱ፣ ናቱ ይሓይሽ ክፅናዕ ኣለዎ። ትክክል ማለት እዩ። ሳይንቲፊክ ኢንቨስቲጌሽን ክካየዶ ክእል ኣለዎ። ዘፅንዖ ኣካልስ ከፅንዖ ኣለዎ ማለት እዩ። ኣነ ብወገነይ እኳ ትርእየኒ ኣለኻ፣ ኣነ ተፈፂሙ እየ ዝብል ኣብዚኣ በታ ዝዓቕመይ ማለት እዩ። ንምንታይ ብኢትኒሲቲ ደረጃ ማለት እዩ ንዓቶም ሲ ክሊር ንምግባር ስራሕ ተኻይዱ ዶ? እወ ተኻይዱ። ኣነ እኮ ካብ ገዛይ ሃዲመ ኣቦይና ኣደይን እንተተራኸብና እንተፀኒሕና ሰበይተይ እንድሕሪ ሞይታ እንታይ ማለት ድዩ ትርጉሙ? ኣንታ ስምዓኒ እንዶ፣ ኣንታ ዘይርድኦ ትውልዲ ግዲ ኣነ ዘምህር ዘለኹ ሓደ ሓደ ግዜ። በል እንድሕር ኣነ ተፈፂሙኒ ክብሎ እንተኮይነ ናይ ግድን ካልኦት ሰባት ክምስክሩለይ የብሎምን፣ ባዕለይ ክምስክር ኣለኒ። ግን ንስኻ ድማ ብኣውርኡ እንታይ ትሰርሕ ነርካ እዩ? ዶክተር ቢንያም ከምዚ ኢሉ ዕቡድ ከልቢ ዓቢዱ በላዓ ኣድጊ ድዩ በላዓ ተመን ገለገለ ኢሉ ትርኢቶ ይህብ። ዶክተር ደብረፅዮን ትዛረቦ ተለኸ ሱቕ ይብል። ንስኻ እንታይ ትበሃል መሲልካ? መሪፁ ደጋፊ እንዲኻ ትበሃል። ከምዚ ንዝኣመሰልኩም ድጋፍ ኣይኮነን፣ ዕሉል ካድረነት እዩ ዝበሃል። ንገለገሊኦም ውሽምነት እዩ፣ ካብ ካድረነት ሓሊፉ ማለት እዩ። ኖ ኣይኮንካን። ዝኾነ ዘይከውን ኢሪስፔክቲቭ ኦፍ ናቱ ዘለዎ ኣካይዳ ኖ ትክክል ኣይኮንካ እንተኢልካ ፍሬም ክህልወካ ኣለዎ። ከም ልጓማ ዝበጠሰት ኣድጊ ወይ ከዓ በቕሊ ጋሪ ገዲፍኩም ነንበይንኩም ትኸዱ፣ ዳሕራይ ከዓ መፂኹም እንደገና መከራ ተርክቡና ማለት እዩ። ዋ ካብ ናይ ትግራይ መሪሕነት እንታይ እዩ ዝሓይሽ ወደይ? ዓዲ ንሕና ገዲፍናያ ዶ ክንከድ ብስር ናብ ካሊእ ዓዲ ናበይ ኢና እሞ ክንከዳ እምበር ወዲ? እሺ። ዓይንናን እዝናን ዘይንኣመን ወለዶ ክንከውን ይንኽእል። ዝዛረቦ ሰሚዕና ኢና፣ ብግልፂ በደባባይ ከዓ ኢሉ። በነ ዳዊት ገብረ እግዚአብሔር፣ በነ ደብረ ጽዮን ቡድን የሚመራው ደግሞ ስብሐት ነጋ የሞት መልእክተኛው አሜሪካን ሀገር ቁጭ ብሎ በስልክ የእሱ ሌጋሲን ለማስቀጠል የሻዕቢያን የበላይነት አረጋግጦ ለመሄድ የሚደረግ ትግል ነው። ለዚህ ነው ኤርትራ ስለሆነ ሻዕቢያ ስለሆነ ሴሉም ህወሓት፣ ህወሓት ማለት ሻዕቢያ ነው። ባይዘ ዕዳ መኽፈሊ ናይ ኣብይ ኣሕመድ እያ ትኾን። እዚ ተረዲእዎ እዩ፣ በቃ ተረዲእዎ እዩ። እዚስ ፈሊጥዎ እዩ፣ ብኣግባቡ ገጢሙና ኣሎ ማለት እዩ። ንፋዕ ንፋዕ ንስኻ ቀጽል እስኪ። ብጀኖሳይድ ኩናት ዝጠፋእናሉ ጥይት ዝፈሰሰ፣ መርዛም ጋዝ ዝፈሰሰ መኽፈሊ ዕዳ እኮ እያ ትኾን ዘላ ትግራይ። ትግራይ እምኒ እያ፣ ተጠዋሪት እያ ትበሃል ነበረት ትግራይ። ሕዚ ጠዋሪት ትኸውን ኣላ እያ ትግራይ። ብኮንትሮባንዳ፣ ብኬሚካል ህዝቢ እናጥፈአት ዕዳ መኽፈሊ ናይ ኣብይ ኣሕመድ እያ ትኾን ዘላ። ምስጢርና ዘይንዕቅብ ሸየጥቲ ዓዲ ምዃንና ዘረጋግፅ እዩ። ኢዛና ዝበሃል ትካል ኣፅኒዑ ንበልዓ ሂቡና። ኢዛና ሚንስ ትእምት ማለት እዩ። ፍሉጥ እኮ እዩ። ኖ ኖ፣ ኣነ መጀመርታ ሕቶ ዘለኒ ትእምት ዝበሃል ትካል እዩ። ትካል እግሪ ምትካል ትግራይ እዩ ዝበሃል። ሽሙ ማለት እዩ። ትግራይስ እግሪ ክትተክል መን እዮም ንሳቶም? እቶም ህዝቢ ጉዱኣት ኣካል። እቲ ገንዘብ ንሱ መጀመርታ ኣብ ገድሊ ካብ ዝተፈላለዩ ንዋታዊ ሽያጥ፣ ገንዘባዊ ሓገዝ ተኣኻኺቡ ዝነበረ ወዘተ ማለት እዩ። ክማቐሉ እንተለዉ ክልተ ትካላት ተጣይሸን፣ እታ ሓንቲ ትእምት ትበሃል፣ እታ ሓንቲ ድማ ኢፈር ትበሃል ነይራ፣ ጥረት ትበሃል ነይራ፣ ሓደ ገለ ካሊእ ኣብ ኣምሓራ ክልል ዘላ ማለት እዩ። እዚአን ተጣይሸን። ካብ ዝገርመኩም እንታይ እዩ ዝግበር ነይሩ በዘን ድርጅታት እዚኣተን፣ በተን ዓበይቲ ዝበሃላ እዚአን እንተኢልና ክንፅውዖ ንኽእል ኢና ማለት እዩ። ስሚንቶ ትሰርሕ ኣላ ሓንቲ መሰቦ፣ ኤምኤፍ ገለገለ ዝበሃሉ ገለገለ ኣሎ፣ ጉና ገለ እዮም እዚኦም ኩሎም። ሕጂ እቲ ቅርሺ ናብ ምንታይ እዩ ኣትዩ እዩ እቲ ናተይ ሕቶ። ሓታቲ ዘየብሉ ውልቀ ትካል ኣሎ ኣብ ትግራይ። ንኣብነት ውልቀ ትካል ክንዲ ገለ ዝኸውን ትካል እዩ፣ ናይ ህዝቢ እዩ ዝበሃል ሽሙ። ኣብ ምንታይ እዩ እቲ ቅርሺ? ንመን ውዒሉ? ማይ ክስራሕ እንተሎ ጊልስ ኳዕቲ ማይ፣ ዝኾነ ናይ ዶንቦስኮ ቤት ትምህርቲ ናይ ገለገለ እንዳተባሃለ ይስራሕ ዘሎ። እቲ ቅርሺ ደኣ ናብ ምንታይ ከይዱ እዩ? ካልኣይ ከዓ መናእሰይ ተዋዲዶም ስራሕ ሒዞም፣ ንኣብነት ኣክስዮን ገዚእኻ ገለገለገለ ኢልካ ተኣትዎ ተኾይኑ ናይ ህዝቢ ይበሃል። እንተዘይኮይኑ ግን እዚ ሞኖፖሊ እዩ ዝበሃል። ተቆፃፂርካ ነቲ ኢኮኖሚ ንስኻ ኮምፒት ዘይትገብረሉ ደረጃ እዩ ዝፍጠር ማለት እዩ። ዋ፣ ከምኡ ዝበሃል ነገር የለን። ድሕሪ ሕጂ ከምኡ ዝበለ ትካል እንድሕር ደኣ ኣልዩ ኮይኑ ኣነ ኣይፈልጦን። ከዓ ተቃፂሉ ንዕኡ ከድሕን ከምዚ ኮይኑና በሪሱና ገለ ኢሉ እኮ መዓት። ሕጂ ኣነስ ሓንቲ ናይ ኣልመዳ ጨርቂ ኣይክደንን፣ ኤክስፖርት እዩ ዝግበር ይብለካ። ሰደድ ሰደድ ማለት እኮ ሳርፕለስ ፕሮዳክት ተሊካ እዩ ጮማ። ስኢልካ ዶ ትሰደድ ኢኻ ናብ ካሊእ? ዘይብልካ ጾመይ ሓዲረስ ሓደ እንጀራ ሰነድ ገብር ንጎረቤት ሰደድ ንገብር። ኣረ ናይዚ ፍሉይ እዩ ማለት እዩ። ብስር ናትና እኮ ከማና ዝበለ እኮ ዕልል እኮ የለን። ቀጽል እስኪ። ገልጽዎ ነይሮም፣ ዝርዝር እዮም ኣቕሪቦሞ እዮም። ጓላ ይብላ ወዳ ይብላ ህወሓት ሓንቲ እያ፣ እታ ናይ 67 እያ ዓመተ ምህረት ስዕነ ንፈልጥ። ኣነ ኸዚ ንዛው ዘሎ መንእሰይ ጠሊመ ላፍታ ትማልቲ መንእሰይ ካብ ውሽጢ ገዛ እናውፃኹ እናጋደልክዎ ነይረ። ተመሊሰ መፂአ ኣዶ ትግራይ ክሪኣ እንተለኹ ላበይ ሸይጥካዮ ትብለኒ እታ ኣዶ ትግራይ። ምስ መን ክውዕል ምስ መን ክሓድር? ኣብ ሓዘን ኣብ ሓጎስ ኣይንራኸብ ኢና ምስ ህዝቢ። ስለዚ ኣነ ብስሩ ህወሓት እውን ደቂስኩም ዝበለኩም ዶክተር ኣብርሃም ካብ ሕዚ ክንለዓል ኣለና። ጌጋ እዩ። ደቂስና ደቂስና ብስሩ። ህወሓት ሸዋዊት እያ ባዕላ፣ ከዳዕ እያ ባዕላ፣ ሸያጢት እያ ባዕላ፣ ከዳሚት እያ ባዕላ፣ ተንበርካኺት እያ ባዕላ። ንኣስመራ ትንብርከኽ፣ ንሸዋ ትንብርከኽ፣ ንትግራይ ተንበርክኽ። ዋይ እዚ ኦብቪየስ እዩ። እዚ እኳ ግልፂ እዩ። ምን ዋላ ሓንቲ ነገር ማለት ሕጂ ሓሶት እዩ ዝብል ሰብ መሊኡ እዩ ማለት እዩ። ንሕናስ እንታይ ንብሎ ማለት ኣይንኣኽለኩም እንዲና ኮይና ማለት ዓድና ንኣብነት ክትምዕብል ኣብኡ ክንሰርሕ በቲ ዘለና ኣስተዋፅኦ ድማ ምስ ማእኸላይ መንግስቲ ክንሓብርስ ኣብዚ ኮይንኩም ዕረፍቲ ጌርኩም ምርሑ ተኢልካዮምስ ንዕቆምና ነቲ ህዝብና ንዕቆም እዮም መስለና። ኣነ ነቲ ዘለና ዋላ ሃፍተ ገነት ድዮም ዝንዕቅዎ ገለ ገዲፎምካ ይኸዱ ንኣዲስ ኣበባ። እሞ ኺድ ተበቆፅ ኣይትምፃእ እንተኢልካዮ ከዓ ዝኾነ ነገር ተፀጊማቶ እናበለ ይመፅእ ማለት እዩ ናብ መንእሰይ። እዚኣ እሞ ንገብራ ነገር የለን ንሕና ማለት እዩ። ንገብራ ነገር የለን ድሕሪ ደጊም ባይዘወይ ዒሉ ማዓኮር ክሓለ እያ ሎሚ ከቢድ እያ እዘን ባዕልኹም ትፈልጡ ግዲ በሎም። ንዚ እውን እየ ፀረ ለውጢ እያ፣ ኣይትቕየርን፣ ኣይትግምግምን፣ ኣይትግምገምን፣ ናብ ጣኦትነት ተቐይራ እያ። ያ ሕጂ እሳ ትኽክል እያ፣ ኣይትግምገምን፣ ብፍላይ ኣይትግምገምን ትኽክል እዩ። ንኣብነት ከምዚ እንታይ ዝበሃል ኣሎ መሲልኩም? ኣብ ገጠር፣ ገጠር ዝዓበኹም ሰባት ትፈልጥዎ ኢኹም። ከፍቲ ገለ ምድጓን ዝበሃል ኣሎ፣ ትዳጉን ማለት እዩ። ሕጂ እቶም ሰባት እንታይ ይገብሩ? ክረምቲ ቁሪ እንድዩ፣ ኩሉ ገገዝኡ ኮፍ ይብል እሞ ማለት እዩ። ኣብቲ ገዛ ተኣኪብና ኮፍ ምስ በልካ ስድራ ኮፍ ኢሉ ተቦታ እዩ ዝብል ቆሪርዎ ንሱ እውን ኣይወፅን ማለት እዩ። ተን ከፍቲ እንደ ይዳጎና ይብል፣ እታ ሰበይቲ እውን ከምኡ ይዳጎና ትብል፣ እቲ በኽሪ ወዲ እውን ይዳጎና ይብል፣ እቲ ሕሳስ እውን ይዳጎና። ዝዳጉን ዝበሃል የለን ማለት እዩ። ይተሓተት፣ ክተሓዝ ኣለዎ፣ ክግምገም ኣለዎ። እቲ ዝግምገም መን ድዩ ከግምገም ኣለዎ? ሕጂ እኮ ግርም እኮ እዩ ዝብለኒ ፀኒሑ። እቲ መሪሕነት ነንባዕሉ ይባላዕ ፀኒሑ በለ። እሺ ሰማዕናካ ማለት እዩ። ህዝቢ ግን ኣብ ስደት ኣሎ። ንመን ትነግረኒ ኣለኻ? ንቐባር ኣየር ድዩ ውዕል ኣሎ እቲ ሰብኣይ ማለት እዩ መወዳእቱ። እስኪ ቀፅል፣ ንስኻ ኣለካ ድዩ? እናት ፓርቲ ኮይና ኣብ ትግራይ ክትቕፅል ተደሊኻ ግን ናይ ጥፍኣት ናይ ፀነተ እናት ኮይና። ኣንታ እሞ መን እንዲ ክመፅእ? ንሕና እኮ ጭንቕ ዝበለት ህዝብስ ካሊእ ኣሎ ዶ? እስኪ ኣብቲ ኣኼባ ተደርፈ ድዩ? እሺ። መሰረት ብቑዕ ህዝቢ፣ መሰረት ፀዋር ህዝቢ፣ መሰረት ቆራፅ ህዝቢ፣ መሰረት ፃዕረኛ ህዝቢ ዝኾነት ተደጋጋሚ ካብ ዓመት ናብ ዓመት ካብ ዘመናት ናብ ዘመናት ውግእ ዘይፍለያ ኩሎም ፀላእቲ ኩሉ ግዜ ብማዕዶ እናጠመቱ ንኻእናኪ ወሓጥናኪ እናበልዋ ዝነብሩ ትግራይ ትበሃል ሓንቲ ዓባይ ዓዲ። ሓራይ እሺ፣ ስነ ጥበብ ማለት ክልተ እዩ። ስነ ጥበብ ማለት ድምፂ ህዝቢ ትኾነሉ ኣሎ። ስነ ጥበብ ማለት ተጓዕባዓሉ ኣሎ። ስነ ጥበብ ማለት ንኻሊእ ጥብቅና ትቆመሉ ኣሎ ማለት እዩ። ንዓርስኻ ገዲፍካ ስነ ጥበብ ማለት ከዓ እቲ ዘሎ ሓቂ ከም ዘለዎ ስእላዊ መግለፂ ሂብካ ትደርፈሉ መድረኽ እዩ ማለት እዩ። ሕጂ ኣብዚ ስእላዊ መግለፂ ድዩ ሂብዎ ነቲ መድረኽ፣ ነቲ ሕጂ ዘሎ ኩነታት፣ ወይስ ተመሊሱ የመጎስ እዩ ዘሎ እንድሓር ኢና ክንብል ማለት እዩ። ዳሕራይ ስነ ጥበብ ማለት እንታይ ማለት ምዃኑ ምስ ማሕበረሰብ ተተሓሒዙ ድማ እስከ እቶም ዝገልፅዎ ዝነበሩ ዕብዕቢ ዝበሉ ቀደምቲ ናይ ስነ ጥበብ ሰባት እውን ከመይ እዮም ገሊፆም እስከ ንረኣዮም እሞ ነመዛዝን። ግን ማዕረ ምስ ፈጣሪ ክዛረብ ትሰምዕ። እዚ ጨኒቕዎ ያ ናይ ምድሪ ተወዲኡ። ኣቦይ ዝገይ እምበር ድኸለኹም ነዚ ከይትወርዱ ሓደራኹም። ብኾፍካ ጫማ ገይሮም ከይረግፁኹም፣ ናይ ሊስ ተምፁ ከይብልኹም፣ እንታይ ድኾን ከይብልኹም፣ ኣብኣ ደኣ ጽንሑ እናተሓንኹም እዩ ዝብል። ስለንን ገመድን ተጠሚሮም ክመፁ እዮም ናባኹም፣ ሻባኢኹም ትፈድዩ ሕነኹም፣ ንብዓት እያ ጠበንጃ ናይ ድኹም ዓይነት ነገር። ኣቦይ ዝገይ ንብዓት እያ ጠበንጃ ናይ ድኹም። ድኹም ይነብዕ ጥራሕ ማለት እዩ። ፈጣሪ ከዓ ነቶም ዝጸገሞም፣ ነቶም ፍትሒ ዝሰኣኑ፣ ነቶም ድኻታት፣ ነቶም ዓቕሚ ዘይብሎም ንዖም እየ ዝፈትሕ ኢሉ። እቤራት ወእጓለ ማውታ እዩ ዝብለካ፣ ደቂ ምዉታት ማለት እዩ። ተረዲእካ ዶ? ሕጂ ብትርጉም ማለት እዩ፣ ከምኡ ኢሉ እዩ ዝገልጽ መጽሓፍ። ሕጂ ነዚኣቶም እንታይ እዮም ዝኾኑ እንድሕር ዳ ኢልካ፣ ዋ፣ ኣነ ምውድዳስ ጽቡቕ ግርም፣ ተዋዳደስ ሽግር የብሉን። ግን ነባራዊ ኩነታት ካብ ነንባዕልኻ ትመጓጎስ ትውዕል፣ ነባራዊ ኩነታት ዓባይ ትግራይ ኣብሉኻ። ወይ ኣረዳድኣ ስሕተት ኣለኩም፣ ወይ እቲ ናይ ቀደም ተጋዳላይን ናይ ሎም ተጋዳላይን ይፈላለ እዩ። ዓባይ ትግራይ ምዃና ንሕና ንፈልጣ ኢና። እታ ዓዲ ዓባይ እያ፣ እኽልቲ እያ ማለት እዩ። ግን እንታይ ይገብርዋ? ከም ዘይነበረት፣ ከም ዘይነበረት። ሕሉፍ ሓሊፉስ ናይ ስርቂ ዓዲ፣ ናይ መቕተልቲ ዓዲ፣ ካብ ዓዲ ሕጊ ናብ ሕጊ ኣልቦነት ንዝልውጥ እኮ እዩ። በቃ እዚ ኩሉ ሙገሳ ናእዳን ገለ ኣይሙግስን እየ እታ ኺድ። መትከል ናይ ህዝቢ ትግራይ እዩ። ህዝቢ ኤርትራ ንነፃነቱ እዩ ተቓሊሱ፣ ምሳና ኮይኑ ተቓሊሱ። ሎሚ ንህዝቢ ኤርትራ እናመርሑ ዝጨፍጨፉና፣ ንህዝቢ ትግራይ ታሪኻዊ በደል ዝወደልዎ ሓይልታት ተንጣነሉ። መን ኢና ንሕና ተጋሩ? እሺ። ንህዝቢ ኤርትራ ዶ ናበልና ንጨናነቕ መን ኢና ንሕና? ናይ ባዕልና ጸብሒ እስቲ ነሕብር። ጸብሒ ዳማትና ክነሕብር ጸብሕና ይሓርር ኣሎ። ስለዚ እንታይ እዮም too many cooks spoil the broth ይብሉ ፈረንጂ። ኣሃ፣ ኣንስትያ እንተበዝሓስ ቁራዕ ሓምሊ ይሕረራ። እሺ። ሸሞንተ ጸብሒ ዘሕብር ሼፍ ሓንቲ ጸብሒ ከየሕበረ ኩለን ተቓጽየ ሓሪረን እየን ዝቐርያ። ህወሓት ክዕረ ዝኽእል እንተኾይኑ፣ TDF ክዕረ ዘይኽእል ንምንታይ እዩ? እቲ ካብ ኣፈጣጥርኡ ጸገም ነይርዎ ዝተፈጥረ ናይ ትግራይ ናይ መንግስቲ መሓውር ክዕረ እዩ ዝበሃል እንተኾይኑ፣ TDF ክዕረ ዘይኽእለሉ ምኽንያት እንታይ እዩ? ስለዚ ኣብ ሰራዊት ትግራይ ሓደ ሓደ ጸገማት እንተሃለዉ ይተዓረዩ ይበሃል እምበር፣ እቲ ትማሊ መጺኡ ዝጨፍጨፈና፣ እቲ ትማሊ መጺኡ ኣዴታትና ዝደፈረ፣ እቲ ትማሊ መጺኡ ንትግራይ ክትዓኑ ዝገበረን ኣዕናዊ ዝዓደመን ጀኖሳይደል ሓይሊ ኣብይ ኣሕመድ ንትግራይ መጺኡስ ካብ ውሽጥን ካብ ደገን ንዝመጽእ ጥቕዓት ክከላኸል ይኽእል እዩ ተባሂሉ ብጀነራል ጻድቃን ክዝረብ ምስማዐይ ንኣይ ብጣዕሚ መሕፈሪ እዩ። ስለዚ ብኻሊእ ኣበሃህላ ብጀነራልስ ሓፊረልካ እየ እዩ ዝብሎ ዘሎ ማለት እዩ። እሞ ሓቂ ድያ እታ ዘረባ? ብኸመይ እያ ክትመጽእ እታ ውጽኢት? ኣብ መን እዮም ግን እኒኦ? ሓደ ሓደ ሰባት ኣነ እንታይ ይመስሉኒ? ፈራሓት ተቃወምቲ ወይ ፈራሓት ደገፍቲ ይመስሉኒ ክልቲኦም ክሪኦም ከለኹ። ንኣብነት ርእዮት ሕጂ በቲ ይድግፍ፣ በቲ ጧዕዋዕ የብል። ክተመሓይሽ እንድሕር ኮይንካ ወይ ሓዲኦም ክትሕዝ ኣለካ። ማለት እዚ መሓየሺ ዝበልካዮ ማለት እዩ። ተፈሪሕካዮ ድማ ንኩሎም ኢኻ ትገድፎም። እዚ ሕጂ እቲ ዋና ኣብቲ ናይ ጆኖሳይድ ዘሎ ሕቶ ማለት እዩ። ኣብቲ ናይ ቀቲልኩም ኣይቀተልኩምን ዝብል ዘሎ ሕቶ ንኩሎም ደሚሩ ኣብ ሓደ ውሽጢ ዝጭፍልቕ፣ ምኽንያቱ ተሓታታይ ንመን እዩ ዝገብር እንድሕር ዳ ኢልና ንኩሎም ኣብቲ መኣዝን ዘለዉ ኣካላት እዩ ዝሓትት። ሕጂ ካብ ተሓታትነት ናይ ምምላጥ ስራሕቲ ድማ ኩሎም እዮም ዝሰርሑ ዘለዉ ማለት እዩ። ኩሎም ይወፅኦም ዘለዉ ኢዶም ሂቦም። ብምንታይ መንገዲ እዮም ክህቡ? ንሕና ኸ ብምንታይ ኢና ንፈልጥ ከም ዝሃቦ እንድሕር ዳ ኢልኩም ይውርውርዋ እታ ኩዕሶ ማለት እዩ። እከለ ናብቲ፣ እከለ ናብቲ፣ እከለ ናብቲ። እታ ሽግር ተበቲና፣ ተበቲና ክትበፅሖም እያ በብሓደ ርዩ ብቁፅሪ። እምበር ህዝብና መቸስ ባዕሉ ዝጀመራ ዝኾነት ትኹን ተንከፍ ነገር የላን። ይሕዝን እዩ ግን። ናይ መን ደጋፊ ኢኻ ንስኻትኩም ከ? ክልቲኦም። ንመን ክልቲኦም? ጌታቸው ረዳና ደብረጽዮን። እንታይ እዮም? እንታይ? እዞም ዝተፍኡ ኣብ ማስቲካ። እንታይ እሞ ክግበረሎም? እንታይ ክግበረሎም? ዕድመ ይፍታሽ። ዋ፣ እንታይ ንብል? ዕድመ ይፍታሽ እንታይ እዮም? ክነብሩ ድዮም ምስ ዋላ ክጠፍኡ? እንታይ ክፍረድ እባ፣ ዕድመ ይፍታሽ። ክፍረድ። ኣንደርግራውንድ ከምቲ ናይ ሻዕብያ እስር ቤት። ስሕል። ሕጂ ናይ መን ደጋፊ ኢኻ ንስኻ? ናይ መን ደጋፊ ኢኻ ንስኻ? ማንም ድግፎ። ብፅልኢ ትግራይ ዘሕዝን ማለት እዩ። ብፅልኢ ትግራይ፣ ብፅልኢ ጎረባብቲ፣ ንሻዕብያ ሲ ብፅልኢ ናይ ካልኦት ከ ኣብ ጎኑ ዝኾኑ ሰባት ከ ኣለዉ። ብጣዕሚ ዘሕዝን ማለት እዩ። Anyway, I don't know፣ ነዊሕና ኣለዎ ጀምዓ። 30ን ገለን ዓመት ብከምዚ ናይ ሻዕብያ ዓይነት ኣመፃፅኣ። ውይ፣ ዳርጋ ማለት ዳርጋ ብከምዚ ናይ ሻዕብያ 34 ዓመት እኮ ብናይ ካልኦት ዲክታተራት 90 ዓመት ማለት እኮ እዩ። ሓደ እኮ እዩ፣ እንታይ ኣለዎ ኢልካ ኢኻ ማለት ነዊሕና እንተ ኢልካ ንኩላህና ነዊሕና። ወዲ ንኡሰይ መን ኢኻ? ብጣዕሚ እዩ ከቢድና ዘሎ። ነዊሕና ጥራሕ ኣይኮነን፣ ሰልችና ኣሎ። ወረ ንባዕልትና እውን ንብለካ ኣለና። እንታይ እሞ ክኸውን? እቲ ዋና ከም ዝነውሐና ፈሊጥካ ግን ትርጉም እዩ ስኢናዮ ዘለና ሕና ማለት እዩ። እስኪ ንቐፅል። ምሕላም ማለት ፀረ ምሕላም ኣይኮንኩን። ሓደ ኣካል ናይ ሕልምስ ሓደ ኣካል ናይ ራእይ ስለ ዝኾነ። በዓል ኢሳያስ ክንዲ ልእላውነት ናይ ኣፍሪቃ ሓለውቲ፣ elephant in the house፣ ገለ መለ ክኾኑ ኣብ ኣፍሪቃ ሲ፣ እታ ሓንቲ ዝጎደለቶም እኮ እንታይ ድያ? ሓንትን መሰረታዊትን እኮ እያ ጎዲላ። ሶሻል ቤዝ ናትካ ረሚስካ፣ ኣጥሚኻ፣ ጨቂንካ ሓላዊ ናይ ቀርኒ ኣፍሪቃ ልእላውነት ወይ ናይ ኣፍሪቃ ልእላውነት ክትከውን ኣይትኽእልን። ህዝቢ ኤርትራ ከየኽበርካ። ኢለ እየ መጀመርታ ክኣቱ ከለኹ ኣብቲ መድረኽ ንዓና ዘይተኣምኑልና እንተኮይንኩም ማለት ከም ህዝቢ ምህላውና፣ ከም መናእሰያት ምውላድና፣ ተወሊድና ምንባርና፣ ምቅላስና እውን መከራታትን ስቃያትን ምብፅሖም ኣብ ልዕሌና እውን ድሕሪ ዘይተኣምኑሉ ኮይንኩም እንታይ ኣንበረኩም ምሳና? እንታይ ከፀጋገመኩም? ንሕና እኮ ብግዴታ እመኑና እውን ኣይንብለኩምን ኢና ኢለ። ንሳ እያ እታ ትኽክለኛ ኣበሃህላ ማለት እዩ። ሶ ውፉይ ብትኽክል ገሊፅዎ ኣሎ። ፈሊጥዎ ሶሻል ቤዝ ዝበሃል እዩ። መሰረታዊ መሰረትካ ገዲፍካስ ናበይ? እንታይ እዩ ዝበሃል? ስጢሓ ገዲፋ ስቁል ተማዕደ ድዮም ዝብሉ እቶም ወለድና? ስቁል፣ ስቁል ጸላኢኻ ይሰቐል። ትኽክል ኣለኻ። እስኪ። እሞም እንታይ ደኣ ኣሎም ዝበሃሉ? እንታይ እዮም ዝበሃሉ? ሃደምቲ። ግደፍዎ እዚ ከምዚ ዓይነት ዘረባ። ትግርኛ ኣይኮኑን ትግርኛ ኢልኩሞም። ከመይ ጌርና ደኣ ትግረ ንብሎም ኣለና ነቶም ከሰላ ዘለዉ? ከመይ ጌርና ዓፋር ንብሎም ኣለና ነቶም ኢትዮጵያ ዘለዉ? እንታይ ደኣ ክንብሎም ደሊኹም? ነቶም ተጋሩ እዚ እንታይ ኢና ክንብሎም? ትግርኛ ንብሎም፣ እንታይ ኢኻ ክትብሎም ደሊኻ? ተፈላለኻ እስኪ ትርጉም የብሉ። እሺ። ቀደም ኣይጠቐመና። ሰራወታይ፣ ሓማሴን፣ ገለ ዝበሃል ነገር ፈለና ኣይድልየናን ብሓፂር። ንዓና ዝኸውን ኣይኮነን። ንዓና ዝውክል ኣይኮነን እዚ ሕጂ እዋን። ከም ዘለና ደኣ ክንቅፅል ኣለና እምበር፣ እዚ ምፍልላይ ዝበሃል። ትኽክል ወደይ፣ ንስኹም ትሕሹ። ኣበይ እሞ ሰማዕ እኮ እዩ ዝየለ። ገና ጻጺሉ ከም ጸብሒ ማለት እዩ። መወዳእታማ 12 ብልዕቲ ናይ ደርሆ ገይርዋ ሓንቲ ዓዲ ኮፍ ይብል ሓደ መራሒ መጺኡ ማለት እዩ። ጸላኢ ከይገንጸል። ዋ፣ ክንደይ ግዜ ማለት እዩ። ሰብ ከይዱ፣ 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 ከይዱ ካብ ዓድስ ይገንጸል፣ ካብ ገለስ ይገለል፣ ካብ ገለ ይገለል፣ ካብ ሕልንኡ እውን ደይግለል እየ እታ ወዲ። ኧረ በስመ ኣብ። ናይ ሎማዓንቲ ግን ንበይኑ እዩ ማለት እዩ። ብዙሓት ነገራት እዮም መተዓዛዘቢ እምበር ዘብሉ እዮም ማለት ተዓዛዚብና ኣለና ብዙሕና ማለት እዩ። ሶ ዝተመሓየሸ ነገር ኣሎ ዶ ክሳብ ሕጂ? እዎ ኣሎ። እንታይ ኣሎ ዝተመሓየሸ? ገለገለ ሰባት ክሰምዑና ጀሚሮም፣ ገለገሊኦም ግን እዝኖም ግስም ኣቢሎም በቃ ፈጺምና ኣይንሰምዕን ክብሉ ጀሚሮም ስለ ዝኾኑ እዚ እቲ ምምሕያሽ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ሸረፈለው ኢልኩም ሳብስክራይብ ጌርኩም ስለ ተተባብዑና ኣዝየ ኣዝየ ዘመስግን። ኣብ መወዳእታ እውን ነዚ ቻነል እዚ ማለት እዩ ንምዕባይ ኩላ ኩልኹም ማለት እዩ ኢድኩም ስለ ትሓውሱ ይቐኒለይ ክብለኩም እየ ዝደሊ። ንድሕሪ ሕጂ ሳብስክራይብ ዝገበርኩም ሰባት ፓኬጅ ማለት እዩ ዊን ዝገበረ ሰብ ናይ ዩቲዩብ ትምህርቲ ማለት እዩ ሙሉእ፣ ሙሉእ ፓኬጅ ካብ ገንዘብ ይበልፅ ካብ ዝገርመኩም ማለት እዩ ብውህብቶ መልክዕ ኣለኒ ዘዳለኽዎ ክበኩም እየ። ስለዚ ብጊፍት መልክዕ ትወስድዎ ኢኹም ንቐደም። ስለዚ መጀመርታ ትርእይዎ ትመሃሩሉ ብፅቡቕ ተዳልዩ ማለት እዩ። ሶ እዚ ማለት ድማ ገንዘብ ካብ ዝብል ነገር ወፂኹም ካልእ ብገንዘብ ዘይትካእ ነገር ይህበኩም ኣለኹ ማለት እዩ። ምክንያቱ ብዙሕ ጉልበት ዓቕሚ ገለገለ እየ ዘውፃሉ። ሶ ናይ ሎማዓንቲ ቪድዮ ነዚ እዩ ዝመስል። ይቐነለይ። ፅፅቡቕ የስምዐና። ልዋም ቅነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።